ኣብ ህይወት ብዙሓት ዓይነት ሰብ ክትርኢ ትኽእል ኢኻ። ኣብዚ ምድሪ ዘለዉ ሰባት ብምሉኦም ነናይ ባዕሎም ዝኾነ ጸጋን ውህብቶን ዘለዎም እዮም። ወዲ ሰብ ከምቲ ልክዕ መልክዑ፣ ቅርጺ ሰውነቱ ዝፈላለ፣ ኣተሓሳስብኡ እውን ዝተፈለየ እዩ። እቲ ሓደ ሰብ ዝሰርሖ እቲ ሓደ ክሰርሖ ኣይኽእልን። ነቲ ሓደ ዝኸበዶ ነቲ ሓደ ይቐሎ እዩ። ካብዚ ብተወሳኺ ኣብ ህይወትና ርኢናዮም ዘስሕቑና ሰባት እንትህሉ፣ ፍልይ ብዝበለ ኸዓ ስርሖም ዘድንቐና፣ ንምንታይ ከምዚ ይገብሩ ኢልካ እትሓስቦም ሰባት እውን ኣለዉ እዮም። ካብዚኣቶም ሓደ ፕሮፌሰር ኣስመላሽ እዩ። ፕሮፌሰር ኣስመላሽ ብዕድመ ንእሽተን ድፍእ ዘበለ ዋላ እኳ እንተኾነ፣ ግና ኸዓ ዝነበሮ ኣተሓሳስባ ናይ መንእሰይ እዩ ነይሩ። ብጣዕሚ ፈጣንን በሊሕን ሰብ እዩ ነይሩ። ኣብ ህይወቱ ብዙሓት ነገራት ርእዩ ዓብዩ። ብፍላይ ዕድሚኡ ሙሉእ ኣብ ትምህርቲ ዘሕለፎ፣ ኣብ ትምህርቱ ብዙሕ ነገር ገጢምዎ እዩ ዓብዩ። ብሰንኪ ትምህርቱ ክሳብ ናብ ሞት እውን በጺሑ ነይሩ እዩ። ግና ኸዓ ዕድመ ፈጣሪ እንተዘይፈቒድዋ ናብ እትኸዶ የብልካን እንድዩ። ካልኣይ ናይ ምንባር ዕድል ተዋሂብዎ ንንእሽተን ድሒኑ ትምህርቱ ይቕጽል። ኣቦኡ ልክዕ ከምኡ ብጣዕሚ ፈላጢ እዩ ነይሩ። ካብቲ ዓዲ ብልዑል ነጥቢ ተመሪቑ ናይቲ ዓዲ ዶክተር እንትኸውን ኩሉ እዩ ዝፈልጦ ነይሩ። ሓደ ሓደ ግዘ ሰባት ፍልጠቶም ናይ ዓሌት እዩ እናበሉ ይዛረቡ። ኣዲኡ እውን ብዙሕ ዋላ እንተዘይኮነ ኣብ ትምህርታ ደሓን እያ ነይራ። ብኸምዚ ኣብ ጎበዛት ተኸቢቡ ብምውላዱ ብምዕባዩን ከዓ ንባዕሉ ጎበዝ እንተዘይኸውን እዩ ንሰባት ክገርሞም ነይሩ እምበር ጎበዝ ምዃኑ ምንም ኣየግርምን። ዕድመ እናወሰኸ እንትዓቢ ደድሕሪ ኣቦኡ እናኸደ ኣቦኡ ዝፈልጦ እናነገሮ መንገዶም ይኸዱ። ብትምህርቱ ብጣዕሚ እዩ ፈላጥ። ኣብ ክላስ ውሽጢ እንትመሃር ብጣዕሚ እዩ ዝከታተል። ካብ ትምህርቲ ወፂኡ እውን ከዓ ኣብ ገዝኡ ብምኻድ ትምህር ንዝወዓሎ እናኸለሰ ይምሺ። ሙሉእ ህይወቱ ምስ ትምህርቲ ዝተኣሳሰረ እዩ። ክበልዕ እንከሎ ንባዕሉ ኣብ ጎኑ መጽሓፍ ኣቐሚጡ እዩ ነይሩ። ወለዱ እውን ከምኡ ስለ ዝኾነ ክንድኡ ዝኣክል ኣብ መጽሓፍን ደፍተርን እንትጣበቕ ምንም ኣይመስሎምን። ኣስመላሽ ካብ ንእስነት ዕድሚኡ ጀሚሩ ናብ ትምህርቲ እናዘንበለ ምሕዝነት ምፍጣር ኣይከኣለን ነይሩ። ናይ ኣስመላሽ መሓዙትን ኣዕሩኽቱን እቶም ኩሉ ግዘ ካብ ሕቑፍኡ ዘይፈልዮም፣ ዝበዝሕ ግዘ ካብ ዝባኑ ዘይወርዱ መጽሓፍትን ደፋትርን እዮም ነይሮም። ንባዕሉ እውን ኩሉ ነገር ይርድኦ እዩ። ግና ኸዓ እንታይ ይግበር? ሎማዓንቲ እንትውስን ንጽባሒቱ የፍርሶ። ንጸዋታ ዝኸውን ምንም ዓይነት ግዘ የብሉን። ካብ ክፍሉ ቀዳማይ እናወፀ 12 ክፍሊ በጽሐ። ካብ ክፍሊ ክፍሊ እናወሰኸ ብዝኸደ ቁጽሪ ዕድሚኡ ምውሳኹ እናተረድኦ ኣተሓሳስብኡ እናሰፍሐ ይመሃር። ኣስመላሽ ከምዚኣ ኢሉ እናተምሃረ እዩ እታ ብቕድሚት ሽሙ ዘላ ፕሮፌሰር እትብል ስያመ ዝተዋሃበቶ። ብዝተምሃሮ እናሰርሐ ጽቡቕ ዝኾነ ሃፍቲ እዩ ኣዋህሊሉ። ንትምህርቲ ክብል ንህይወቱ ረሲዑ ሓዳር ዝበሃል ኣይመስረተን። ኣሽንኳይ ሓዳር ብዕርክነት ዝሓዛ ጓል ኣንስተይቲ የላን። ኣድላይነቱ ብሰብ እንተተነገሮ ዋላ እንተንሱ ግና ገና እየ እናበለ ዕድሚኡ ደፍአ። ብሰንኪ ሓዳር ዘይምህላው ኸዓ ኣብቲ ሰፊሕ ገዝኡ በይኑ ንዘይምዃን እትሰርሐሉ ጓል ንምእላሽ ሓሰበ። ከም ሰበይቲ ዘይኮነትስ ከም ሰራሕተኛ ኮይና እትሰርሕ እዩ ደልዩ። ካብ ናይ ወለዱ ዓዲ ኸዓ ሓንቲ ጓል ኣምፀ እሞ ክትሰርሐሉ ጀመረት። ኣብ ገዛ ኮይና ስራሕ እንትትውዕል ብጣዕሚ ይደኽማ። ፕሮፌሰር ኣስመላሽ ነዚ ነገር እዚ ምስ ተዓዘበ ሓደ ሓሳብ መጸሉ። መቸም ናይ ኣስመላሽ ሓሳብ ካብ ትምህርቲ ወፂኡ ኣይፈልጥን እንድዩ። ነዛ ጓል ኣብ ክንዲ ኩሉ ግዘ ኣብ ስራሕ እትውዕል ንኽትመሃር ሓሲቡ ነቲ ሓሳብ ኣቕረበላ። ንሳ እውን ወዮ ደኣ ዕድል ዘይተመቻቸወላ እምበር ምምሃር ከም ዘይትጸልእ ምስ ነገረቶ፣ ንሱ ኣብኣ እንከሎ ደዊሉ መዝገባ እሞ ቀጻሊ መዓልቲ ትምህርታ ጀመረት። ትምህርታ ጽቡቕ እናተምሃረት፣ ዘይተረድኣ ሓሳባት ንኡ እናሓተተት፣ ትምህርታ ብጽቡቕ ኩነታት ትቕጽል። ኣስመላሽ ኩሉ ናይ ገዛ ስራሕ ንኽትሰርሕ ኣየግድዳን። ዝበዝሕ ግዜኣ ኣብ ምንባብ ክተሕልፎ እዩ ዝነግራ። እዛ ጓል እውን ኣብ ትሕቲ ሰብ ኮይና ርስሓት ሓፋትም ክትሓጽብ ዝኸደት፣ ከይሓሰበቶ ጽቡቕ ዕድል ገጢምዋ ትምህርታ ብኣግባቡ ወደአት። ትምህርታ ምስ ወደአት ሰሪሓ ንኽትበልዕ ኢሉ ንእሽተን ገንዘብ ሂቡ ሰደዳ። ፕሮፌሰር ኣስመላሽ ከምኡ ዓይነት ስራሕ ናተይ ኢሉ ሓዞ። ዝተፈላለያ ደቂ ኣንስትዮ ብሰራሕተኛነት ኣምጺኡ ኣምሂሩ የውፀን። እቲ ዝገብሮ ኸዓ እተን ዘምፀን ደቂ ኣንስትዮ ብዝረኸበን ዘይኮነስ ዘምፀአን ካብ ዓዱ እናኸደ እዩ ነይሩ። ኣብዚ መንጎ ንብዙሓት ከምኡ እንትገብር፣ ደሓር ግን ካብ ዓዱ ትኸደሉ ጓል ሰኣነ። ገሊአን እናተመርዓዋ፣ ገሊአን ከዓ ኣብ ጽቡብ ኩነታት ዝነብራ እናኾና ትኸደሉ ጓል ሰኣነ እሞ ኣማራጺ ምስ ሰኣነ ናብ ሓደ ደላሊ ደዊሉ ሰራሕተኛ ከም ዝደለየ ተዛረቦ። እቲ ደላሊ እውን እንታይ ዓይነት ሰራሕተኛ ከም ዝደሊ እንትሓቶ ኣስመላሽ ንእሽተን ዝተምሃረት እንተወሒዱ ስማ ክትጽሕፍ ትኽእል ኢሉ ገለጸሉ። እዚ ደላሊ እንትምዝግበን ናይ ትምህርቲ ደረጃአን ከይሓተተ ብምንባሩ ናብ ሰለስተ ደቂ ኣንስትዮ ደዊሉ ጸውዐ። ኩለን ስራሕ ረኺብና ኢለን ኣብ ውሽጢ ፍርቂ ሰዓት ከምዛ ብሓደ ዝነበራ ናብቲ ናይ ደላላ ቢሮ ኸዳ። እቲ እውን ትብላ ኣስመላሽ በብሓደ ንኹለን እናገላበጠ ይርእየን። ነቲ ዝበሎ መስፈርቲ የማልኣ እንተኾይነን ንምግላጽ እውን ከዓ ነንሕድሕደን መስፈርቲ የማልኣ እንተኾይና ንኽገልጻ ቢሮን ወረቐትን ብምሃብ ስመን ጽሒፈን እንታይ እንታይ ከም ዝሰርሓ ጽሒፈን ንኽህብኦ ነገረን። ካብ ሰለስቲአን ከዓ ሓንቲ ቀልጢፋ ወደአት እሞ ነቲ ወረቐት ሃበቶ። ኣስመላሽ ነቲ ወረቐት እንትርኢ ኣመና ደስ በሎ። ምኽንያቱ ከዓ እቶም ጽሑፋታ ደስ በሃልትን ንኽተንብቦም ዝቐሉን እዮም ነይሮም። እተን ካልኦት እውን ወዲእና ኢለን እንትህብኦ እንታይ ኢሉ ከም ዘንብቦ ጨነቖ። ባዕለን ንኸንብባሉ እንትህበን ንሰን እውን ንዝጸሓፍኦ ጽሑፍ ንምንባብ ተጸገማ። ኣስመላሽ ንኽልቲአን ንኽኸዳ ነጊሩ ነቲ ሓንቲ ምስኡ ንኽትሰርሕ ዘድሊ ኩሉ ወዳዲኡ ሒዝዋ ኸደ። እዛ ጓል ሜላት እያ ትበሃል። ዝተወለደትሉ ኣብ ውሽጢ ከተማ እንትኸውን ሓያል ጸገም እናረአየት እያ ዓብያ። ብሰበይቲ ኣቦኣ እናተጸገመትን እናተሸቑረረትን እያ ዓብያ። ሰበይቲ ኣቦኣ ንባዕላ ጓል ኮይና ንጓል ተጋፍዕ። ንሜላት ከም ሰብ ቆጺራታ ኣይትፈልጥን። ከበድቲ ስራሕቲ እናስረሐት ተዳኽማ። ኣብ ክትመሃረሉ ዝግብኣ ሰዓት እናለኣኸት ትምህርታ ንኽተቋርጽ ተገደደት። ኣቦኣ ስቓያ እናረአየ እናሰምዐን ስቕ ኢሉ ይሓልፍ። እዚ ኩሉ ምስ መረራ ሜላት ካብቲ ገዛ ወፂኣ ናብ ጽርግያ ወፀት። ቁርን ፀሓይን እናተጻወረት ዝረኸበቶ ተረፋ መረፍ እናበልዐት ምንባር ጀመረት። ካብ ገዝኣ ምስ ወፀት ናብ የትም መኸይደ ኣይነበራን። ናብ ኣዲኣ ቤተሰብ ንባዕሉ ብጣዕሚ ኣብ ርሑቕ ዓዲ ስለ ዝነበሩ በይና ኣብ ጽርግያ ተደርብያ ትሳቐ። ድሓር ግና ሰበይቲ ኣቦኣ እናገደደት ብዙሕ ስራሕ ተስርሓ ብምንባራ ኩሉ ነገር እያ እትኽእል ነይራ። በዚ ሞያኣ ኸዓ ናይ ገዛ ሰራሕተኛነት ንኽትቁጸር ወሰነት። እዚ ዛንታ እዚ ምስ ኣስመላሽ ብመኪና እናኸደት ዘርዚራ ነገረቶ። ዘሕለፈቶ ስቓይን ሕማምን እውን ብጣዕሚ ኣሕዘኖ። ናብ ገዛ በጺሖም እንትኣትዉ ሜላት ብናይቲ ገዛ ጽባቐ እናተገረመት ርእሳ እንዳዘዋወረት ትኣቱ። ኣስመላሽ መደቀሲ ኸርእየኪ ኢሉ ወሲዱ ናብ ሓደ ክፍሊ ምስ ኣእተዋ ናቱ መደቀሲ እምበር ንኣኣ ዝተዳለወ ይመስልን። ብጣዕሚ ጽቡቕ ኣብ ውሽጡ ቴሌቪዥን ዘለዎ እዩ ነይሩ። ኣስመላሽ ብዙሕ ንኽትሰርሕ ኣይእዝዛን። ብነጻነት ኮፍ ኢላ ንኽትውዕል ይነግራ። ንስራሕ ኢላ ዝኸደት ሜላት ግን ከምዚ ንዕረፍቲ ዝኸደት ኮይኑ ይስምዓ። ሜላት ዝገረማ ነገር ንሳ ሰራሕተኛ ኮይና ናብቲ ገዛ እንትትኣቱ ካሊእ ተመሳሳሊት ሰራሕተኛ እውን ነይራ። ምግቦም ኩሉ እተዳልወሎም ንሳ እያ። ሜላት ኣብቲ ገዛ ምንም ዓይነት ስራሕ ስለ ዘይትሰርሕ ዘላ ምናልባት ብስርሐይ ኣይተኣማመነለይን ማለት ድዩ ኢላ ብምሕሳብ ሓተተቶ። ንሱ ኸዓ ንኽትዓርፍ ከም ዝደለየ እቶም ምግብታት እንተ ደኣ ዘይተመችዮማ ድለያ ሰሪሓ ንኽትበልዕ ነገራ። ሜላት ቅድሚ ናብ ኣስመላሽ ምኻዳ ኣብ ክልተ ቦታታት ሰራሕተኛ ኮይና ተቖጺራ እያ። ኣብኡ ግና ዝበጽሓ ዝነበረ ልክዕ ከም ናይ ሰበይቲ ኣቦኣ እዩ። እዚ ስርሒ፣ እዚ ኣይትስርሒ፣ በዚ እተዊ፣ በዚ ኣይትእተዊ እናበሉ ብጣዕሚ የሽቑርርዋ እዮም ነይሮም። እንተ ሕዚ ዘለቶ ምስኡ እንትተወዳድሮ ሰማይን መሬትን ኮይኑ ይረኣያ። ኣስመላሽ ዝበዝሕ ግዜኡ ኣብ ናይ መንበቢ ክፍሊ መጽሓፍ እናንበበ እዩ ግዜኡ ዘሕልፎ። ሜላት ከኣ ደቂሳ ተሕልፎ። ነዚ ተዓዚቡ ከኣ ሓደ ክልተ ዝኾኑ ሰሓብቲ ልቢ ወለዳት ንሜላት ሃባሞ ካብ ሱቕ ኢላ እትውዕል ንኽተንብብ ነገራ። ሜላት ድሌት ዋላ እንተዘይነበራ እሺ ኢላ ክተንብብ ትሙክር። ልክዕ ምንባብ ምስ ጀመረት ግና ድቃስ ይመጻ። ነዚ ነገር ነስመላሽ ምስ ነገረቶ ድቃስ እንተመጺዋ ንኽትድቅስ መሊሳ ተሲኣ ኸኣ ምንባባ ንኽትቅጽል ነገራ። ከምኡ እናገበረት እንትተንብብ እቲ ዛንታ እናሰሓባ ብምኻዱ እናንበበት ድቃስ እንትመጻ ማይ እናተሓጸበት ተንብብ። ቀስ ብቐስ ምንባብ እናፈተወት መጽሓፍ እናበለት ትርብሾ። ንሱ ኸኣ ኣመና ደስ ይብሎ። ምኽንያቱ ናይ ሰባት ርእሲ ብምንባብ ክምላእ ኣለዎ ኢሉ እዩ ዝሓስብ ነይሩ። ዝበዝሕ ግዘ ሰራሕተኛ ኣምጺኡ ኣምሂሩ እዩ ዘውፀን ነይሩ። ሜላት ግን እንተውሒዱ 10ይ ክፍሊ በጺሓ ብምንባራ ኩሉ ነገር እዩ ዝርድኣ ነይሩ። እትነብሮ ዘላ ህይወት ምቹው ብምንባሩ ኣብ ሓጺር ግዘ ልውጥውጥ ኢላ ብጣዕሚ ምልክዕቲ ጓል ኣንስተይቲ እያ ኮይና። ኣስመላሽ ናይ ኮሌጅ ትምህርቲ ንኸምህራ ሓሰበ እሞ እንትሓታ ንትምህርቲ ድሌት ስለ ዘይነበራ ይትረፈኒ ክትብል መለሰትሉ። ኣስመላሽ እውን ብዙሕ ነገር መኺሩ ንኽትመሃር ኣእመና። ጽቡቕነት ሜላት ብሓሳብን ብምርድዳእን ትኣምን እያ። ካብ ኩሉ ኸኣ ናይ ሰብ ሓሳብ ትሰምዕ እያ። ኮሌጅ ኣትያ እውን ከኣ ትምህርታ ጀመረት። ሓደ መዓልቲ እዩ። እቲ መዓልቲ ዓመት በዓል ስለ ዝነበረ ዝተፈላለዩ ቤተሰቡ እቲ በዓል ብሓደ ንኸኽብሩ መጹ። ኣስመላሽ ንሜላት ምስኦም ኮፍ ንኽትብል ነጊርዋ እሞ ኣብ ጎኖም ኮይና ንሳ እውን ንኽትስሕቕ ንኽትጻወት ገበራ። እታ ተመላላሲት ሰራሕተኛ ኸኣ ኩሉ ነገር ተዳልዎ። ኣብዚ ግዘ ካብተን ዝመጻ ኣጋይሽ ክልእኽኣ እንትብላ ኣስመላሽ ገያሹ ከም ዝኾና ባዕለን ተሲአን ንኸምጽኣ ይነግረን። ምስዞም ዝመጹ ኣጋይሽ ሄርሞን ዝተባህለ ወዲ፣ ወዲ ሓው ነስመላሽ ነይሩ። ሄርሞን እንተበዚሑ ካብ ሜላት ብ5 ዓመት እዩ ዝዓቢ። ካብ ዝኣቱ ሰዓት ጀሚሩ ዓይኑ ካብ ሜላት ኣይነቐለን። ስቕ ኢሉ ይዕዘባ። ክትስሕቕ እንተላ ብኽልቲኤን ምዕጉርታ ጥንቡቕ እንትብላ ናይ ባዕለን መልክዕ ፈጢረን ንገጻ የድምቕኦ። ከም ዕድል ዝኾነ ነገር እንትትዛረብ ቀልቡ ናብኣ ይኸይድ። ብጣዕሚ ፈትይዋ። እቲ ፕሮግራም ተወዲኡ ኩሎም ንክኸዱ እንትዘጋጀው ንሱ ግን ምስ ሓወቦይ ንእሽተን ክቕኒ እየ በለ። ኣዲኡ ብዛዕባ ስርሑ እንትትሓቶ ከም ዘፍቀደ ነገራ እሞ ኣብኡ ተረፈ። ናብ ስርሑ ስልኪ ደዊሉ ኸኣ ናይ ሰሙን ዕረፍቲ ኣውፀ። ሄርሞን ኣብ ውሽጢ ሰሙን ምስ ሜላት እናተቐራረበ ምዕላል ጀሚሩ እዩ ነይሩ። ካብ ትምህርታ ምስ ተመለሰት ኣብ ገዝኣ ኮፍ ስለ እትብል ዝራኸብሉ ግዘ ብዙሕ እዩ ነይሩ። ትምህርቲ ምስ ጀመረት ንሓደ ሓደ ነገር ክትጠቕመኪ እያ ኢሉ ኣስመላሽ ሞባይል ገዚኡላ ስለ ዝነበረ ሄርሞን ስልካ ተቐቢሉ ናብ ስርሑ ተመለሰ። ብድሕሪኡ መዓልቲ መዓልቲ እናተደዋወሉ ጽቡቕ ቅርርብ ጀመሩ። ሄርሞን ኩሉ ወግዑ ናብኣ ዘቕርብን ብዛዕባ ፍቕርን እዩ ነይሩ። እዚ ነገሩ ኸኣ ንሳ ብዛዕባ ፍቕሪ ንኽትሓስብ ንምግባር እዩ ነይሩ። ተሳኺዑሉ ኸኣ ንሳ እውን እናፍቀረቶ ኸደት እሞ ሄርሞን ሓደ መዓልቲ ናብ ሓወቦኡ ኣስመላሽ ብምድዋል እቲ ዝተፈጠረ ነገር ኩሉ ኣረድኦ። ናይ ሜላት ጽቡቕ ጸባይ ዝፈልጥ ኣስመላሽ እውን ብናይ ክልቲኦም ርክብ ደስ በሎ። ትምህርታ ምስ ወደአት ንኽምርዓዉ ተሰማሚዖም ከኣ ርክቦም ብፍቕሪ ቀጸሉ። ኣስመላሽ ብቐልዳ ቀልዲ ንባዕላ ሰራሕተኛ ዘይኮነትስ ሕጽይቲ ወዱ ከም ዝኾነት ንኽትሓስብ ይነግራ። ትምህርታ ምስ ወደአት ኩሎም ንምርዓ ምድላው ጀሚሮም። ኣብ ሓጺር ግዘ ኸኣ መርዕኦም ገይሮም ሓዳሮም ክገብሩ እዮም። ሜላት ጸገማ ንምርሓቕ ትሕቲ ሰብ ክሽነ ንምስራሕ ሓሲባ ዝኣተወቶ ስራሕ ካብ ማንም ንላዕሊ ኣኽቢርዋ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ከም ዝተምሃርኩም ኣይጠራጠርን። ነዚ ቻናል ሓደሽቲ እንድሕር ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ላይክ፣ ሼር፣ ሳብስክራይብ ምግባር ኣይትሕመቑ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።